ኢትዮጵያ ኣይትሕከኽ፣ ኤርትራ ኣይትሕከኽ፣ ትግራይ ኣይትሕከኽ። ለባም ወዲ ለባማት ንጉርብትና ዝመስልዎ የለን። ካብ ጎረቤት ንላዕሊ ከዓ ሓው ፅቡቕ እዩ። ሶ ነዛ ናትካ ሕቶ ክምልሳ፣ ወዲ ትካቦ ይብል ኣነ። ጉዕለሚነይ ተቐልቀሊ ኣብቲ ሽኻ ምሳይ ወዓሊ። ኤርትራውያንሲ ተጋሩ እዮም ኢሉ ነይሩ ብሕፅር ዝበለ በቃ። ኣብ መንጎ ሳባን እዚ ወዲ ጎረቤታችን ጉዕሽሊ ምዕሽሊ ዝገብሮ ሰብ ኣሎ። ኢማ ደሪፋ ኣብ ፅልኢ ንበራቶም ህዝቢ ሙዚቃ ወይ ሙዚቃ ኣድማሳዊ ክሳብ ዝኾነ Yes, yes. ምስ ትግራዋይ ድያ ናይ ትግራዋይ ግጥሚ ድያ ገጢማ ደሪፋ ትትረፍ። ገለ ወገናት እውን ዝቆጥዓቶም ስለ ዘይተሰኣኑ፣ በዚ ኣጋጣሚ እዚ ምስ ውቅያኖስ ጉዕሽ፣ ይቕሬታ ምሕታት ከዓ እቶም ገለ ሓደ ደገፍቲ ህግደፍ፣ ንፍዕቲ ኣንበሳ ከይትብሉ ፈሪሓ እውን ግድና ይቕሬታ ትሓትት። ሰላም፣ ከመይ ኣለኹም? ከመይ ትቕንዩ ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን? እግዚኣብሔር ይመስገን። ደሕና ዲኹም? ንኹሎም እውን ከምቲ ልሙድ ብሓድሽ ቪድዮ ቢልና ተራኺብና ኣለና ማለት እዩ። ሰቐጥቀጥ፣ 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 ሰቐጥቀጥ። ክሳብ መወዳእታ መደብ ምሳና ጽንሑ። ኣብ መወዳእታ ድማ ሳም ክንሕወስ ቪድዮ ክንሰርሕ። ታፕታፕ ግበሩ። ኧረ ፎሎ በሉ። ሸር ፎሎ በሉ ኢኹም። ናብ ናይ ሎማዓንቲ ቪድዮ ሒዘኩም ዝሰግር ተለኹ እንዳታቱ ከፊትካ ዝቐጥን ወዲ መጺኡ፣ ቀጢን ወዲ መከራኻ ከብልዐካ ከሎ ከምዚ ይስምዐካ ማለት እዩ ስምዒት። ሰላም ዲ ብራዘር? ሰላም። ሰላም እዩ። ዳታተይ ወደ? እወ ዳታተይ። እወ እሞ፣ እቱ ቅጠን ድሊ ነይራ። እንታይ ኢኻ? ራ፣ ኣዝያ፣ ኣዝያ ኢድ እዩ ኢልካ ኢድ እዩ። ትጽሕፈለይ። ስማ ሽንጣራ መሰለ ወደይ። እሺ። ኣውራ፣ ሹፍ። ኣዝያ ባይሴፕ፣ ባይሴፕ ኢልካ ትጽሕፈለይ። ሹፍ፣ ኣዝያ ትመጽእ ትራይሴፕ ትብላ። ሓደ ሓደ መዓልቲ ወደይስ ናተዛብዓኒ ክልቲኤንሲ። ዛብያ፣ ትራይ ዛብያ ባይ። እንዴ፣ ናተዛብዓኒ። ራው ትመጽእ ራውዚ። ደረት እዩ። ደረት እዩ። እዚ በቃ ደረት እዩ፣ እ? ሓቁ እዩ እዚኣ ኢድ። መኾስ ትመስል ኢድ ሒዝካ፣ ገለ እግሪ ሒዝካ ትኸይድ ከምዚ ኸማይ እንተኾይንካ እዚኣ ደረት እዩ ኢልካ ጸሓፈላ። እዚኣ ደረት እዩ በላ። ምልክት ግበረሉ። Without tag. Nobody can identify it, man. ኣይ፣ ናይ ሎማዓንቲ ምቾ እዩ፣ ምቾ እዩ፣ ምቾ። ቀጽል እስኪ። ኢልካ ትጽሕፈለይ ኣብዚ። እወ። ኣውራ መሰለ ይሰብ። እሺ፣ ኣብ ግዜ ቆጸራ ምስ ሓራሙ ኣይትኣዝዝ። ገለ ኣይትኣዝዝ። ኣታ ንዓሲካ በርገር ገለ። እስኪ እንታይ ክእዘዝ ዘለዎ ባባ ረቤል? ሕብርዎ ምስታ ጓል እንታይ ክኸውን ኣለዎ? እሺ። ሃምበርገር ኣይትኣዝዝ። ሃምበርገር ኣዚዝካ ቢግ ማክ ኢልካ ይብላዕ። ሻሂ ዲኻ ክትእዝዝ፣ ኬክ ዲኻ ክትእዝዝ፣ ካፕቺኖ። ካፕቺኖ። ዋላ ጠሚኻ እንተውዒልካ በሊዕካ ምጻእ ናብኡ። ምኽንያቱ ምትዕዛብ ክመጽእ እዩ ኣሕዋተይ። ሄሎ። ሲካ ምትዕዛብ ክመጽእ እዩ፣ እ? ተረዲእካ ድዩ? ሲካ ኣይትበል፣ እ? ኣይትበል፣ ኣይትበል። ቀስ ኢልካ ኦ ማይ ጋድ ትብል ኣለካ ገለ። ኣይ ባባ ሮቤል፣ ትክክለኛ ሞቲቬሽናል ሃምበርገር ኣይትኣዝዝ ኢካ ቆድጎ። እሺ፣ ሰንበት ትምህርቲ ቤት ትጅንጅን እንተለኻ፣ ሰንበት ተምሃሪት። ታሆንኺ? ዝኾነ ነገር ልክትጅምርስ በስመ ኣብ ኢልካ እዩ ቆንጆ። ኣጋጣሚ ኮይኑ ስልክኺ ሰብ ይሂብኒ። ስምኺ ደሞ ትነግርኒ? ስመይ ልቅዱስ ሚካኤል ይኹነለይ። ካብ ብስልክስ ንምንታይ ብኣካል ለይንጋነ እሞ? እሺ። ንምንታይ ፒዛ ለይጋብዘኪ? ፒዛ። እንታይ እዩ ፒዛ ኸ? ሃንዛ ንሃድለይ። በርገር ኸ? ካብ ብቁልቲ ድዩ ጥዑም ኮይኑ? ኣነ መግደፍ እዩ ንምቸየኒ። ዋይ፣ ስጋ ማዘር። ኣታ ስጋ ማዘር ኢልካ ይመሓሪ። ከይተቕዝፈና። እንታይ ድየ ደልየ ነይረስ? ድጄ ኣሹ፣ ትግ ትግ፣ ሓሓ። ኣታ መን ወቕዐካ? ሰሎሚን እየ፣ ብሎሚን እየ። ሓድሽ ደርፊ የውፅሎስ? ንምንታይ ኮንሰርት ለይንኣቲ? ኣይምቸኒ፣ ጉባኤ እኔን እዩ። ካብ ኮንሰርት ትብል ግን ንሳተፍ ትኣቲ። ዋይ፣ ሓቅኺ ኢኽባ። ግን ኣነስ ብስልኪ ብስሩ ደስ የበለኒ እኒኦ። ንምንታይ ብኣካል ለይንጋነ እሞ? ቅዱስ ፍቓዱ ተኾይኑ ንጋነ ኢና። እሺ፣ መኣዘ ንጋነ? ባሕቲ ዕለት 1 ንጋነ ኢና። ኣበይ እሞ ንጋነ? እንዳ ማርያም ብዛ ናጓላት መውፅኢት በሪ ንጋነ ኢና። ክንደይ ሰዓት? እተው ብሰላም ምስ ተባሃለ። ትመጽእ ዲኺ ግን? ርግጠኛ ዲኺ? እወ ክመጽእ እየ። ደቂ ማሕበረይ ሒዘ። ንዒ በይንኺ ምጺ መን ኢኽነ? ቀደም ሲ ከምኡ መጺ ሓንቲ ኣብ ገዝኦም ሓንቲ እዚ ማለት እዩ ቀደም ኣብዚ ምግብባዝ ገለ ዝበሃል ዘሎስ እዛ ናይ መጀመርታ ክራሽ ገለ ትዝክራ ኢኻ ምሽ? ዋላ ንስኺ ትዝክሮ ኢኺ። ንስኺ እኳ ትዝክርዮ ኣይመስለንን። ንስኻ ትዝክሮ ኢኻ እታ ወዲ። ሓሙሽተ ኮይነን ይመጻ ገለ ሓሙሽተ። ሕጂ ሓንቲ ፒዛ ትኸውን፣ እዚኣ ሒዝካያ፣ እዚኣ ቀርቂርካያ ዝኸድካ ነገር ገለ ተሊኣስ፣ ደቓ መን ትመሲልካ? ኣይተኻእለን፣ ኣይተኻእለን። እግዚኣብሔር ፍቓድ እንተኾይኑ በታ ናይ ጓል ሓሙሽተ ኮይና ክንመጽእ ኢና ኢላትካ ኣላ። እስኪ ቀጽል። ክትከብሪ ኢኻ። እንድሕር ደብረኻያ ክትሓስሪ ኢኻ። ባቢ፣ ንምንታይ ኢኻ ንጎ ንጎ ኣስጢምካ ሓዝያ ሓዝያ ትብለኒ? ፈትየ ዶ ኮይነ? የዕሽውኺ። ይብለካ ኣለኹ፣ ሓደራ ይብለካ ኣለኹ። እዛ ጓለይ ከይትድብርያ። ኣስጢምካ ሓዝያ። ኦኬ። እሺ ባቢ። እንዳ ቤተክርስትያን ኢልኪ ግን ንሚካኤል ከይረኽቡኺ እዛ ጓለይ። እሺ ባቢ። ሓደራ። ንእሲ ጓል መዲል። ስምዒ ዶ፣ ተኣኽባ ከምዚኣ ጌርክያ ትኸዲ? ባባየ እንዲ ሒዝክያ ኺዲ ስለ ዝበኒ። እንታይ እንታይ ይብለኪ እስቲ? ከይተጥፍእያ፣ ሒዝክያ ኺዲ፣ ከይተበላሽያ። መፍትሒ እታ ገዛ መን ኣፍሸኳ? ባቢ፣ ተሓጎስ፣ ተሓጎስ። ተሓጎስ ማለት እንታይ ኮንከ? እንታይ ረኺበ ይሕጎስ? እንታይ ረኺበ ይሕጎስ? መዓንቲ ሲል። እንታይ ሎተሪ በፂሕና ድዩ? ኣይኮነን ባቢ። እሞ ዘሐጎሰክ እንዶ ንገርና፣ ሓቢርና ክንሕጎስ። እንታይ እሞ? እንታይ እሞ? ንገርና እንዶ። ተኸላ ገይሩ ሓልያ ትብለኒ ነርካ? እወ፣ ከይተጥፍእያ ሓደራ ይብለኪ ነይረ። ኣብቶም ድማ ስጣድ። ኣብቶም እስኪ ንበል። ሃብቶም ኣስጢሙለይ። ኣይተኻእለትን። እሺ። በቃ፣ በቃ፣ ስኸላ፣ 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 ሕዚ። ጋይስ፣ ጋይስ፣ ክልተ ዕምበባ፣ ክልተ ዕምበባ። ደስ መዝጊ፣ ደስ መዝጊ። ደስ መዝጊ። እሺ። ብርሃነ ካብ ካናዳ ክልተ ዕምበባ። ናይ ሕዙን ደበስ እዩ ረእየ። ናይ ደበስ ዝዋፃእ ዘሎ ክልተ ዕምበባ ኣብ ማእኸል። ዓምና ሞይቶም እዮም፣ ብፅሖ ማለት እዩ። ቀብሪ፣ ቀብሪ፣ ቀብሪ። ብፅሖ ኣይኮነን፣ ቀብሪ ደበስ። መዝግብ ክልተ ዕምበባ መን ሂቡ? ብርሃነ ካብ ካናዳ። ክልተ ዕምበባ፣ ክልተ ዕምበባ። ጋይስ፣ ታፕታፕ ዳ ገርኩም፣ ታፕታፕ ዳ ገርኩም። ሓዘን ግለፁ፣ ረይዎም ሬሳ፣ ሰበይቱን ሬሳ። ረይዎም ሬሳ። መዝጋቢት ሬሳ። ጋይስ፣ ደቂ ዓበይቲ፣ ታፕታፕ፣ ታፕታፕ። ዕዋይ፣ ዕዋይ። ዕዋይ፣ ካብ ድዋይ ሽዱሽተ ዕምበባ፣ ደቂ ዓበይቲ። ናይስ፣ ግደ ሓወይ፣ ግደ ክልተ ኣይስክሪም። ግደ። ክልተ ኣይስክሪም፣ ግደ። ትኺ፣ ትኺ፣ ደቂ ዓበይቲ፣ ትኺ። ሓዘን ግለፁ፣ ታፕታፕ ዳ ገርኩም፣ ታፕታፕ፣ ታፕታፕ። ታፕታፕ ግበር ኢኻ፣ ታፕታፕ። እሺ። ውይ፣ ውይ። ውይ፣ ውይ። ኣንበሳ ወሪዱ። ኣንበሳ ወሪዱ። እዛ ሞት ለተስያ። ወዲ ዘመ በላሸው ደስ። Oh my God። እሺ። ተመስገን። ተመስገን። ውይ፣ ውይ፣ ፋሚሊ። እሺ። ሕጋዊ ናይ ስደተኛ ወረቐት ተመዝጊቡ ክረክብ ከም ዝኽእል እቲ ሓበሬታ ዝሕብር። ድሮ ህንጸት እቶም መዓስከራት ከም ዝተጀመረ እቲ ቤት ጽሕፈት ሓቢሩ ዘሎ። እዚ ከኣኒ ንኹሉ ስደተኛ ሩፍታ ዝህብ ሓበሬታ እዩ። ጎረባብቲ ኢና። ኢትዮጵያ ኣይትሕከኽ፣ ኤርትራ ኣይትሕከኽ፣ ትግራይ ኣይትሕከኽ። ወይ እታ ሓንቲ ትግዕዝ፣ እታ ሓንቲ ትግዕዝ። ፈቲና ጸሊእና ጎረባብቲ ኢና። ስለዚ፣ ከምዚ ዝኽቡር ኣቦና ዝገብሮ ዘሎ ጽቡቕ ነገር እንዳዘከርና፣ ከምቲ ኣቦታትና ድብልዎ፣ ኣብ ሩባ ዘሎ ውሕጅ ውሰዶ፣ ኣብ እምባ ዘሎ ንፋስ ውሰዶ፣ እቲ ሕማቑ ገዳዲፍና፣ ጸጽቡቑ እንዳዘከርና፣ ሰናይ ጉርብትና ደኣ ይሕሸና። ሰናይ ጉርብትና ደኣ ይሕሸና። ሰይ ለባም ወዲ ለባማት ንጉርብትና ዝመስልዎ የለን። ካብ ጎረቤት ንላዕሊ ከኣ ሓው ጽቡቕ እዩ። ጓና ፎቲኒ ኢልካ ሓወይ ተቕልል እዩ ኢሎሞ፣ ተረዲእካ? ምስላ እኮ እዩ። ዕንጨቲ ሃምባ ሃምቦ ነየጽልል ይብልዎ። ሃምባ ሃምቦ ትፈልጥ? ኣብ ወጻኢ ዓቢኻ ከመይ ጌርካ ዘይትፈልጦ ተሊኻ ማለት እዩ። ንእሽትለይ ማለት እዩ። Just like bush, no bush? ቁጥቋጠታ ንእሽትለይ በቃ ሓጺር። ንኸነረድእ እኮ ሸጊርና። በቃ ንሱ ማለት እንታይ ማለት መሲልካ? ዕንጨይቲ ሃምባ ሃምቦ ዘየጽልል ጓና ፎቲኒ ኢልካስ ሓው ኣይተቕልል ማለት፣ ሓው ማለት just like you know, relatives፣ በቃ ዘመድ ማለት እዩ። እሶምስ ኖ ክተቃልሎም የብልካን። You got the point? ሓራይ ቀጸልና ናብ ተቐጺሉ ዘሎ ማለት እዩ። ብዙሓት ንፉዓት ኣለዉ ኣብ ደገ ደለዉ ማለት እዩ። ንኣብነት ደረፍቲ በዓል ተመስገን ያሬድ፣ ቆርጫጭ ገለ ኣለዉ፣ ግን ኣትሊስት ዋላ ካብኡ ኮይኖም ሰሪሖም እዮም። ሶ ነዛ ናትካ ሕቶ ክምልሳ፣ ወዲ ትካቦ ይብል ኣነ። ወዲ ትካቦ ካብ ዓዲ ምውፅስ ክሳራ እዩ ንዓና። ማለት ሲ፣ ኖ፣ እወ፣ ከም ብጣዕሚ እንደ ዝፈትዎ። ብጣዕሚ እየ ዝፈትዎ፣ ብጣዕሚ እየ ዘድንቖ። ኣይሰርሐን ማለት ኣይኮነን እኮ፣ ይሰርሕ ኣሎ ዋላ ሕጂ። ግን ኣይ ከምቲ ብዝሑ ገለ ስኒ ከምቲ ናይ ኤርትራስ ኣይሰርሕን እዩ ዘሎ፣ ከምቲ ኣብ ኤርትራ ከሎ ዝሰርሖ ነበረ። ስለዚ ክወፅእ ኣይነበረን በቃ እሱ። እወ፣ ደስ ዝብለኒ መታን ብዙሕ ስራሕ ክሰርሓልና። ኣድናቒት ናይ ወዲ ትካቦ ዶ? እወ፣ ብጣዕሚ። ጉዕለሚነይ ተቐልቀሊ፣ ኣብቲ ሸኻ ምሳይ ወዓሊ፣ ኣብቲ ሸኻ። እዋይ ድምፂ እያ። ኣቲ ጉዕለሚን፣ ኣታ፣ ኦ ማይ ጋድ እዩ ዘብል። ጽቡቕ፣ ሕረ። ክወፅእ ትብል የኽለክን። ኦ፣ ኖ፣ ኖ፣ የለን። ሕጂ ክለገጽኪ። ብዙሓት ሰባት ደዊልኩምለይ፣ ብዙሓት ሰባት እዛ ናይ ኣብ መንጎ ሳባን እዚ ወዲ ጎረቤታችን ጉዕሽቲ ምዕሽቲ ዝገብሮ ሰብ ኣሎ። ብዛዕባኦም እየ ክዛረብ። ሕጂ ኣድራጋ ምብላዕ፣ ኩሉ ሰብ ከዓ ሓይሽ ሓደ ሓደ ግዜ እንዳረኣናዮ እውን ስቕ ከይንኸስር ተባሂልና እንዳረኣናዮ ስቕ ትብል ኢኻ። ግን ሰምሃው፣ ማለት ሰብ ስደድ ወይ ሃገራውነት እዩ ወይ ኤርትራውነት እዩ። እዛ ናይ ሳባ ብዙሓት ሰባት ኣዛሪባ ርኢናያ ነይርና። ብዙሓት ሰባት ከዓ ዳርጋ ህዝቢ ተቐበላን። ሆነስትሊ ስፒኪንግ ህዝቢ ኤርትራ ብምሉኡ ኣይተቐበላን። ንሕና ከዓ ከም ሚድያ ንኹሉ ብማዕረ፣ ነቲ ሓደ ዓገብ ክትብል ከለኻስ ሓደ ሓደ ግዜ ከዓ ፌርለስ ክትኮን ኣለካ። ንኹሉ ብማዕረ ክትሪኦ ኣለካ ዝብል ርድኢት ኣለኒ። ሓራይ ማዕበል፣ ኣብቲ ጥንቅቕ ኢልካ ክትዛረብ ከለኻ መከራ እዩ እንዳረከብካ ነሲካ መወዳእታ ቀስ ኢልካ ኣይትጠናቐቕ። ንኹሉ ክትዛረቦ ከለኻ ሲ ፌርሊ ክትኮን ኣለካ። ፌር ክትኮን ኣለካ እስኪ በል። ኣድቨርብ ምዃኑ እስኪ ኣስተውዕል ኢኻ። እታ ወዲ ተወሳኺ ግስ ዝበሃል ኣሎ። ግስኻ ደኣ ኣይፍረስ እምበር መከራ ተርክበና ዘለኻ። እንታይ እዩ ጸጊሙካ ዘሎ ሕጂ ኣብዚ ጉዳይ እዚ? እንታይ እዩ ሽግርካ ማለት እዩ? ክልተ ሰባት ኮይኖም ክልተ ኣርቲስታት እዮም። ኣርቲስት ማለት ከዓ ስርሑ ማለት እዩ። ብናይ ቀደም ዋጣ ዝዋጢ፣ ክራር ዝሃርም፣ ከበሮ ዝወቅዕ፣ ድራም ዝወቅዕ፣ ወቃዕ ከበሮ፣ ኣቦ ጓይላ ገለገለ ኮይኖም እዚኦም ብምልኦም ማለት እዩ። እቲ ኣቦ ጓይላ ቀናባሪ ኢልካ ሕሰቦ ሕጂ። ተረዲእካ ድዩ? እቲ ገጣማይ ከዓ ለጋብሽዎ ዝበለ ማለት እዩ። እዚኦም ኩሎም ኮይኖም ሲ ግጥምን ዜማን ገይሮም ጽቡቕ ዝኾነ ነገር ከሺኖም ሙዚቃ ሰሪሖም። ሆነስትሊ ስፒኪንግ እቲ ህዝቢ ኣይፈተዋን፣ ግን ከዓ በቃ ንሕና ጨኒቑና ገለል ኣነ ዓሌታዊ ስለ ዝኾንኩ እየ ዘይፈተኽዋ። ዘርኢ ኣይምቸወንን እዩ በቃ። ኣነሲ በቃ ዘርኣውነት ከምዚ ገይሩ ሬሲስት እየ እሞ ኣነ በቃ ጨኒቑኒ ደሎ ደይትብል እንታይ ኣቲካ ንስኻ ከምዚ ጌርካ ተመኻነ ነዚ ኩሉ ሰብ? ቀሴ ዘረባኻ ሓሲብካ ከዓ ትዛረብ ፈላጥ ክትመስል። እንታይ ኣሎ ተውፅኦ ኮይኑ ካብ ርእስኻ? ሕሰብ ኣይትሕሰብ ኩሉ ማዕረ እንድዩ። በሎ እንዶ ተዛረቦ እቲ ቃላትካ ኩሉ ሓደ እኮ እዩ። እንታይ ኣቲካ ትፅበ? ክሳብ እዚ እንታይ ኣቲካ ኣይትጨናነቕ ማለት እየ። ማለት ሓሲብካስ ርጡብ ዘረባ ንኽትዛረብ፣ 10 ግዜ ለክዕ እሞ ሓደ ግዜ ቁረፅ ዝበሃል ናይ ጣውላ ስራሕ ዓይነት ኣዘራርባ። ዲተርሚንድ ኮይኑ መወዳእትኡ ሲ በቃ በቲ ዘውፅኦ ዘሎ ቃላት ምእንታን ተገዳስነት ሃልዎ፣ ብዕዙዝ ተገዳስነት ንኻልኦት ሰባት ምእንታን ከይጎድእ ሓላፍነት ወሲዱ ይዛረብ ዘሎ ምእንታን ክንብለካ ኢና። ትወፅእ እንተሎ ንፈልጦ ኢና ናትካ ቃል በቃ መወዳእቱ ካብ መኾስተር ኣይረብሕን። ቀፅል፣ ቀፅል፣ ማዕበል ተዛረብ ሲካ፣ ተዛረብ ኢኻ፣ ሰሚዕናካ። ሕጂ ስቕ ኢልካ ከምዚ ናይ ፍቕሪ ፍቕሪ ገለመለ ኣይኮነን። ሰብ ግዜኡን ግንባሩን ይህብ ኣሎ። ወይ ስነ ጥበባውያን ኮንኩም ብዛዕባ ስነ ጥበብ ተዛረቡ፣ ወይ ከዓ ናይ ቢዝነስ ኮንኩም ከዓ ቢዝነስ ኩኑ። ሓራይ፣ እንታይ እዩ ዘሎ እዚ ማለት እዩ? ፍቕሪ ከይትዛረቡ። ብዛዕባ ፍቕሪ እንድሕር ደኣ ደሪፍኩም፣ ወይ ከዓ ቢዝነስ ኮይንኩም ኣብ ቢዝነስ ኣቲኹም ነቲ ቢዝነስ ተዛረቡ፣ ወይ ድማ ግዜኹም ሂብኩም ኣብ ግዜ ስርሑ፣ ወይ ድማ ግንባርኩም ሃቡ። እንተዘይኮይኑ ተዋግኡ እምበር ብደርፊ ኣይትፋቐሩን። ኤርትራን ትግራይን ሓቢሮም ንምንታይ ይደርፉ? ከምኡ ኢሉ ይዛረበና ዘሎ ማለት። ከምኡ ኢሉ ማዕበል ከምዚ ኢሉ ይሰብከና ኣሎ። ሃሌሉያ ከይንብል ንዘለኣለም ከምዚ ዓይነት ጽልኢ ከይነብር ምእንታን ኢና። ናይ ጽልኢ ፓስተር እውን ኣሎ ድዩ ወደይ? ከምዚ ዓይነት። እሺ፣ ቀጽል በል ንስኻ። ዝብሎ ዘሎ፣ ሰማማዓለ ኣነ። ብሕጽር ዝበለ ሰማማዓለ። ከመይ እንድሕር ኢልኩምኒ፣ እዚ ሰብ እዚ፣ እዚ ጉዑሽ ዝበሃል ኣብ ናቱ ኢንተርቪው እንድሕር ርኢኹም ምኾንኩም፣ ከምዚ ማዕበል ክብሎ ዝጸንሐ ተዛሪቡ እዩ ኣብ ናቱ ኢንተርቪው ማለት እዩ። ኤርትራውያንስ ተጋሩ እዮም ኢሉ ነይሩ፣ ብሕጽር ዝበለ በቃ ኢሉ ነይሩ። ስለዚ ንከምዚ ዓይነት ኣተሓሳስባ ዘለዎ ሰብ ኣነ ኣይቅበሎን እየ። ብሕጽር ኣይትቀበሎ። ሕጂ ንስኻ እንተዘይተቐቢልካዮ፣ ዋና መድሓኒት እንታይ ኢኻ ትገብር መሲልካ? ደሪፎም ደለዉ ሕጂ ንስኻ ኣይተቐበልካዮ ነርካ። ዋና ግን ዘይተቐበልካዮ ማለት ክሳብ እዚ ዝበፅሐካ ነገር ኣሎ ምሽ? ወስዶ፣ ሰሓቦ። እቲ መሸንቆ ማለት እንታይ እሞ ክገብረካ? ኣይቅበሎን እየ ከዓ ይብለኒ መወዳእቱ፣ ኣይቅበሎን እየ። ኣነ ዋላ ብሕፅር ብዝበለ ቋንቋ ይሰማማዓለ እየ። ኣየናይ ሎጂክ? እንታይ እዩ ሲምፕሊፋይድ ዝኾነ ፎርሙላ ዶ ተዛሪቡ እዩ? ያታ ስናት ሮኬት ሳይንስ እኮ ይኾነን። በቃ ሕጂ ዝዛረቦ ዘሎ ፅልኢ ይዛረብ ዘሎ። ብካሊእ ባህላ ክነገረካ፣ ውቅያኖስ ጉዕሽ ወዲ ሑመራ ኣብ ከባቢ ትግራይ ዝርከብ እንድዩ። ከም ወዲ ሑመራ መጠን ከዓ ብሑመራ ብዙሓት ኤርትራውያን ክወፁን ክኣትዉን ዝረኣየ ንሱ ጥራሕ ግን ኣይኮነን። ኣብቲ ማሕበራዊ መነባብርኡ ንብዙሓት ሰባት ሓጊዙ፣ ብብዙሓት ሰባት ተሓጊዙ ዝነበረ ኣብ ስነ ጥበብ ናይ ኤርትራ ንባዕሉ ትብሎ ዘለኻ ንስኻ እስኪ ትሽም ዳልካ ትሓድር ኣለኻ በቲ ናይ ቆርጫጭ ደርፊ ባባዲቴ ሳዕሳዕኻን ሕጂ ንስኻ መደናገሪ ሕጂ ኣብዚ መፂኻ፣ ከምቲ ዝብሎ ዘሎ ከምኡ ኢልካ ስለ ዝተዛረብካ ንሕና ንምልሶም ቃላት ወይ ከዓ ንዓኻ ንፍንወልካ ነገራት የለን። ሎቕመፅመፅ ኣብዚ ኣብ ቦትኡ ማለት እዩ። ሕጂ ሳባ ዓንደ ማርያም ደርፊ ደሪፋ፣ ሕጂ ድያ ደሪፋ? ናቲ ዝበሃል ሚድያ ቅድሚ 3 ዓመት ቅድሚ ገለ ዓመት ትለቅቕ ነይራ። ሃነን ኣብዚኣ ሰሪሓቶ። ሸነን ዲ ሃነን ሸነን ዝብል ማለት እዩ። ዝተፈላለዩ ደርፍታት ዝደረፈት ጓል ኣንስተይቲ እያ። ሕጂ ንሕና እውን ንፈልጣ። ሎሚ ኤርትራዊት ክትከውን ከይትምርዖ ፈሪሕካ ዲኻ? ውቅያኖስ ተጋሪኦም ኤርትራውያን ተጋሪኦም ኢሉ ነይሩ። እሞኒ ገጢማ ደሪፋ ኣብ ፅልኢ ንበራቶም ህዝቢ ሙዚቃ ወይ ሙዚቃ ኣድማሳዊ ክሳብ ዝኾነ ምስ ትግራዋይ ድያ ናይ ትግራዋይ ግጥሚ ድያ ገጢማ ደሪፋ ትትረፍ። ክንወፅእ ባ ስነ ጥበባዊ ብክምዕብል ግደፍዋ። ምስ ትግራዋይ ምስ ኣሜሪካዊ ተዝገጥመላ ክዳ ኣይመልካ ታርኩስ ህዝቢ ኣይምተዛረብካ። ኣሜሪካዊ ደሪፍላ ኣሜሪካዊ ምስ ኣሜሪካ ዋይዛ ጅግና እዚኣ ኣሜሪካ ከይዳ ደሪፋ ከለልኩም ኣሜሪካ። ከምኡ ይብል እወ። ንምንታይ ዘይብል መሲልኪ? ማዕሮ ማዕርኡ ክንድኡ ዝኸውን ዝኾነ ሰብ እንድሕር ደኣ መፂኡ ነቲ ሓበሻ ዝበሃል ዘሎ ብፍላይ ከዓ ማለት እዩ ከምዚ ዓይነት ነገር ኣይምቸዎን። እንታይ ደኣ ዝምቸዎ ተይልካኒ ልዕሊኡ ዝኾነ ስታተሱ፣ መን መርዓት ምስ በለክን ትኳሓላ ልዕሊኻ ዘሎ ደኣ ትደልዮ እሞ ትስእኖ ድዩ ዝበሃል? ትሃርፎ እሞ ትደልዮ እሞ ይዝንጋዓክን እዩ ዝበሃል ንመርዓ ማለት እዩ። ከምኡ እዩ ልዕሊኻ ዘሎ ደኣ እሞ ከይዳ ሕጂ ምስ መን ደኣ ክትደርፍ ደልይዋ እዩ ብሱሩ? ኣነ እኮ ግርም እኮ እዩ ዝብለኒ ኣሎ። ኣቲ ቦኒ ንገርዮም ባ ኳሓኩሕልና ባ ነዚ ሓንጎሉ እዚ ከምዚ ጌርካ እንተ እንኳሓኳሕኻ ዝሰምዕ ኣይመስለንን። ኣንኳሓኩሕዎ ናይ ማዕበል ሓንጎል ኣንኳሓኩሕኻ ይሰምዕ። መን ኢኻ ግን? ካብ መን ኢኻ ወፃእ ዝሰምዕ ኣይመስለንን። ቀፅል እስኪ በል። ፃዕዳ እዩ መድነቕኩም ነርኩም። ግን ከምኡ ኣይትኾኖ። ከምኡ ኣይትኾኖ። እሳ ሙዚቀኛ እያ፣ ደራፊት እያ። ምስ መን ትደርፍ? ምስ ሰላም ክቡራት ኣሕዋት፣ ድምፃዊት ሳባ ዓንደማርያም እየ። ሎሚ ብዛዕባ እዛ ቅድሚ ገለ መዓልታት ናብ ህዝቢ ተዘርጊሓ ዘላ ንፅል ቪድዮ ክሊፕ ንበይነይ ድዩ ትብል ዘርእስታ ደርፊ ንእሽተይ ኣብ ሶሻል ሚድያ ኣካታዒት ወይ ኣዛራቢት ኮይና ብምቕናያ፣ ብልሳነይ ንእሽተይ ብዓቕመይ ንእሽተይ መብርሂ ይኸውን ዝበልኩ ናባኹም ከብል ኣብ ቅድሚኹም ቆይመ ኣለኹ ማለት እዩ። ቀፂለ እዛ ስራሕ ብሕፅር ዝበለ ብዛዕባ ኣመፃፅኣን ኣሰራርሓን ክንዛረብ እንተ ደኣ ኮይና ቅድሚ 4 5 ዓመት እያ እታ ስራሕ መፅያትኒ። ማለት ድልድል ኮይኑ ዘራኸበና እቲ ዋና ኣፍራይኣ ናቲ ሚድያ እዩ ነይሩ። እታ ስራሕ ከም ስራሕ ምስ መፅያትኒ ከም ተራ ናይ ፍቕራዊ ደርፊ ብምምዛን ፅብቕቲ ስራሕ ኢለ ተቐቢለ ንስራሕ በቂዓ ማለት እዩ። እንተኾነ ኣብቲ ግዜ እቲ ትሰራሕ እምበር ንምዝርጋሕ ብዙሕ ዝተፈላለዩ ቴክኒካሊ ሽግራት ስለ ዘጋጠመና ኣይ ስጋብ ሕጂ ናብ ህዝቢ ተዘርግሓትን ፀኒሓ። ሕጂ ግን ግዜ ኣኺሉ ናባኹም ተዘርጊሓ ማለት እዩ። እንተኾነ ቁሩብ ንወገናተይ ኣካታዒት ወይ ኣዛራቢት ወይ ገለ ወገናቱን ዝቆጥዓቶም ስለ ዘይተሰኣኑ፣ በዚ ኣጋጣሚ እዚ ምስ ውቅያኖስ ጉዕሽ ኪኑዛ ጥበባዊ ዝኾነ ስራሕ ካልእ መራኸቢ ፐርሰናሊ ንውቅያኖስ ጉዕሽ ኣይፈልጦን እዩ፣ ንሱ እውን ኣይፈልጠንን እዩ ማለት እዩ። ከም ዝበልኩኹም ድልድል ኮይኑ ዘራኸበና ናቲ ሚድያ እቲ ዋና ኣፍራይ እዩ ነይሩ ኣብ ግዚኡ። ስለዚ ንሕና ብዓይኒ ኣርት ጠሚትና ንሰርሖ ስራሓት እንተ ደኣ ከምዚ ሕጂ ኣጋጢሙ ዘሎ ካልእ መዘዝ ወይ ካልእ መልእኽቲ ሒዙ ዝመጽእ እንድሕር ኮይኑ፣ ንሕና ገለ ከነስተውዕለሉ ዘለና ከም ዘሎ እየ ኣነ ከም ሳባ ተረዲኤ ማለት እዩ። ስለዚ ካብዚ ንንየው ዓቢ ምስትውዓል ከም ዘድልየኒ ተማሂረ ኣለኹ። ስለዚ እዛ ኣጋጣሚ እዚኣ ንዓይ ዓባይ ትምህርቲ እያ። ንኩልኹም ወገናተይ በዚ ኣጋጣሚ እዚ ንኩልኹም ተቆጢዕኹም ይኹን ተሰሚዕኩም ብኣይ ኣጋጣሚ ንዓኹም ክስማዓኩም ወይ ክትንክፍ ብምግባረይ ይቕሬታ ክብለኩም እፈቱ። ብዛዕባ ሃገራውነተይ መብርሂ ንዝደሊ እውን ኣነ ኤርትራዊት እየ። ኣብ ውሽጢ ዓደይ ይነብር። መትከለይ እውን ንጹር እዩ። ንኤርትራን ኤርትራውነትን ኣብ ዋጋ ዕዳጋ ዘእቱ ነገር ዘየፍቅድ። እዚ ይቕሬታ ምሕታታ ከኣ እቶም ገለ ዓይነት ደገፍቲ ህግደፍ ኣሃ ንፍዕቲ ኣንበሳ ከይትብሉ፣ ፈሪሓ እውን ግድን እያ ይቕሬታ ትሓትት። ምኽንያቱ ብሰንኪ ናትኩም ሕስድና፣ ብሰንኪ ናትኩም ምፍርራሕ፣ ብሰንኪ ናትኩም ምስ ትግራዋይ ሰሪሓ ምባል ኣብ ኤርትራ ክትእሰር ትኽእል እያ እዛ ሰብ እዚኣ። ኣብ ኤርትራ ክትሓቅቕ ትኽእል እያ። ኣብ ኤርትራ ኣብኡ ከጥፍኡዋ ይኽእሉ እዮም ህግደፍ። ህግደፍ እንታይ ዓይነት ጨካን ምዃኖም እቶም ደገፍቶም ትፈልጡ ኢኹም። ስለዚ ኣብ ኤርትራ ኮይና ንውሕስነታ ግድን እያ ይቕሬታ ክትሓትት። ኣብ ኤርትራ ኮይና ኣብ ደገ ዘለዉ ይጸርፉ ኣለዉ፣ ኣብ ደገ ዘለዉ ከምዚ ብዛዕባኺ ሕማቕ እዛረቡ ኣለኹ ስለ ዝብልዋ ዘለዉ ከይፈተወት እያ ይቕሬታ ክትሓትት። ምናልባት እዚ ኢላቶ ዘላ እውን ንዓኹም ንክተሐጉስ ከይፈተወት ዝበለቶ ክኸውን ይኽእል እዩ። ምኽንያቱ ኣብ ውሽጢ ዓዲ እያ ዘላ። ካልእ እቲ ዘሕርቐኒ ነገር ከኣ እሶም ኣብ ስደት እንከለዉ፣ እሶም ኣብ ስደት እንዳነበሩ ከለዉ ነቲ ኣብ ውሽጢ ሃገር ዝነብር ስነ ጥበባዊ ድዩ ገለ ስለምንታይ ምስ ከምዚ ሰሪሕካ፣ ስለምንታይ ምስ ከምዚ ሰሪሕካ ኢሎም ዘጓጥጡ ምዃኖም። ሕራይ ምስ መን ትደርፍ? እሺ፣ ካብ ፍልጠት ናጻ፣ እሺ። ኣብ ኣከዳድናኽሲ ምስ ባህልና ይመስል እዩ ዶ ትብሊ? ባይዘይ ሚኪ፣ እዚኣ ብዝተፈላለየ መልክዕ እዛ ሕቶ እዚኣ ብብዙሕ ዓይነት ኣበሃህላ ተሓቲታ ነይራ እያ። ንሕና ነዚኣ ስለ ዝረኸብና ኢና ነዚኣ ኣምፂእናያ ዘለና። ብዛዕባ ኣከዳድናኺ ብጣዕሚ ብዙሕ ሰብ ሓቲትና ነይሩ። እስከ ምስ ባህልናስ ይመስል እዩ ዶ ትብሊ ኣከዳድናኺ? ክዳንሲ መግለጺ ይኮነን እየ ዝብል ኣነ፣ ሓቂ ዘረባ። ወላ ሓንቲ፣ ወላ ሓንቲ መግለጺ ይኮነን። ክንደይ በከዳድንኡ ድዩ፣ በቃ ብጣዕሚ ደስ ዘይብል ዓይነት ሰብ ኮይኑስ፣ ግን ብጣዕሚ ስማርት፣ ብጣዕሚ ምሁር ሰብ ኣሎ። ተረዲካኒ? ዕጽውጽው ዝበለ ክዳን ገይሩ ከዓ ክንደይ ኣነዋሪ ስራሕ ዝሰርሕ ሰብ ከ ኣሎ። ተረዲካኒ? ምሽ ከምዚ ኣብቲ ባህሊ፣ ምስቲ ባህሊ ገለገለ ዝኣቱ ነገርሲ ይኮነን። ኦረዲ ብሰብ፣ ብክዳን ገለ ዝምዘን መምዘኒታሲ ኣይኮነን። ኣይተጨናንቕዋ እስኪ፣ ግደፋ እስኪ። እንታይ እያ ገይራትካ ሕጂ ንስኻ ኣብዚ መጺኻ ተሕጉላ ዘለኻ? ንስኻ ትሓታ ዘለኻ እኮ ተረዲእኒ እዩ፣ ክቡር ፍቱውን ሓው። ማለት ኣከዳድናኽሲ ነቲ ባህልና ይውክል ድዩ ኣይውክል? ንሕና ከም ኤርትራውያን፣ ንሕና ናይ ባዕልትና ዝኾነ ኣከዳድና ኣለና። ከም ተጋሩ ኸዓ ተጋሩ ናይ ባዕሎም ዝኾነ ኣከዳድና ኣለዎም። ከም ኢትዮጵያውያን፣ ኢትዮጵያውያን ናይ ባዕሎም ዝኾነ ኣከዳድና ኣለዎም። ከም ሞሮካውያን ከኣ ሞሮካውያን ናይ ባዕሎም ዝኾነ ክዳን ኣለዎም። ሶ ብባህልና መሰረት ሲ እቲ ናተይ ክዳን ተኸዲነ እንተኸይደ ሲ ኣብቲ ማሕበረሰብናስ ዋይ እንታይ ደኣ ተኸዲና እንዶ የብል ዶስ ኣየብልን? እዚ ማለት ብዙሕ ሰብ ኣቴንሽኑ ስሒብኪ ሲ ናብ ካሊእ ዘረባ ተእትውዮ ዶስ ኣይተእትውዮን ዝዓይነቱ እዩ። ምስ ባህልኺ ይኸይድ ኣይኸይድን፣ ባህልኺ ጥሒስኪ ዲኺ ኣይጠሓስክን እዩ ዝብለኪ ዘሎ። ንሳ ኸኣ ገና እያ፣ እዚኣ ህፃን እያ። ከምዚ ዝሪኣ ዘለኹ ተኾይኑ ብጣዕሚ ቆልዓ እያ። ማለት ካብ መልሳ ኢኻ ትርድኦ። ክዳን ኣብ ባህሊ ዝኣቱ ኣይመስለንን ኢላ። ባህሊ ማለት ደኣ እንታይ ማለት እዩ? ኣታ እንታይ እዩ ዝበሃል? ጥቕሲ ግዲ ዝመስል ኣነስ ባህሊ ዝበሃል። ኣነ ባህሊ እንታይ እዩ ዝመስለኩም ግን መብዛሕትኹም? ባህልና ኖ ኣይንመሳሰልን፣ መንነትና ኣይንመሳሰልን ክትብሉ ከለኹም ትፈልጥዎ እኮ ይመስለኒ ነይሩ። እዚኣ እኮ ሕጂ ከምኡ ኢላ እውን እኮ ኣይትዛረብን፣ ከምኡ ኢላ ኣይተዛረበትን። እዚኣ ግን ከምኡ ኢሎም ዝዛረቡ እውን ምንም ዘይፈልጡ፣ ባህሊ ኣብ ክዳን ዝኣቱ ኣይመስለንን። ኦይ፣ ሓረ፣ ሓረ፣ ሓዛ በለ ሽኮሪና። ጽብቕቲ ኢኺ መልክዕኺ ግን። እንታይ እሞ ዋጋ ኣለዎ ያኣኺ? ሓራይ፣ ናይ ሎማዓንቲ ቪድዮ ነዚ እዩ ዝመስል ነይሩ። ክሳብ መወዳእታ መደብ ምሳይ ጸኒሕኩም ኣብ መወዳእታ ድማ ሽርፍለው ኢልኩም ስለ ትኸዱ ኣዝየ ኣዝየ ዘመስግን ማለት እዩ። ልዋም ቅነ ክኾነልኩም እየ ዝምነ። ቻው፣ ደሓና ቀንዩ። ታዚ ሽድን ሪኣክት ዋን እዩ። ሳብስክራይብ ምግባርኩም ኣይትረስዑ። ጉድ ናይት። ደሓና ሕደሩ ኣሕዋተይ ማለት እዩ።